مستيات بيتنا سلام كما يصنحكم كبرات تخاتلتي مستيات بيتنا لومي 26 ميازيا 2025 اب كتما روما ايطاليا بسالي كانت باباسات كاثوليكاويت بيتكريستيان عالم فرانشيسكوس سنه سرعات قبرهم يكايدالو ب 2013 مراحي كاثوليكاويت بيتكريستيان كوينوم استمرصو رسالي كانت باباسات فرانشيسكوس ب 21 ميازيا زحلف سوني اب مبل 88 ادميهم بزحزرهم حمام كم زموتو اب زحلف مدبعتنا ون قلصنا نيرنا رئيسا رسالي كانت باباسات فرانشيسكوس نمرأي كاب ملع عالم ناب كتما روما ناب بيت كريستيان قدس بيتروس ناب فاتيكان زتوقعزو عمايت أشحات هزبي ناب فاتيكان كوحزو كانيوم كاب زحلف ربع كساب تمال عربي رسالي كانت باباسات كاثوليكاويت بيت كريستيان فرانشيسكوس رئيسا نمرأي كبابي ربعي مليون زخونو سبات نابتي بيت كريستيان بصيحم ኣለዉ ሎሚ ድማ ኣብ ስነ ስርዓት ቀብሮም ኣብ ጎደናታት ሮማ ዝሳተፉ ዘለዉ ከባቢ 300,000 ዝግመቱ ህዝቢ ከም ዝኾኑ ማዕከናት ዜና ይሕብር ኣለዋ ብዘይካዚ መራሒ ኣሜሪካ ዶናልድ ትራምፕ ምስ በዓልቲ ቤቱ መላንያ ናብ ስነ ስርዓት ቀብሪ ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን فرانشيسكوس نمستاف ناب إيطاليا روما أتيوم ኣለዉ بعلت بيت دونالد ترامب ملانيا لوم معتي قطعمو خوينو مبل 55 عدمئة كتب عليا أبزي ناي رئيس ሊቃነ ጳጳሳት فرانشيسكوس سنة سرعات قبري ملانيا فلوي زخونن حزن ملكت ጸሊም አልባሳት ለቢሳ ተራእያላ ዶናልድ ትራምፕን رئيس ሊቃነ ጳጳሳት فرانشيسكوسن بهوتن كلو ብዙሕ ስምምዕ ኣይነበሮምን ኣብ ሓደ ጉዳያት ዘይራኸብ ወይ ዘይሰማምዕ ኣርእስታት ነይርዎም እዩ ንኣብነት ኣብ ጉዳይ ስደተኛታትን ኣብ ክሊማዊ ለውጢ ኣብ ምክልኻል ክሊማዊ ለውጢ ዶናልድ ትራምፕ ብዙሕ ተገዳስነት ኣይነበሮን ርእሰ ሊቃነ ጳጳሳት ፍራንቸስኮስ ግን ፀቂጦም ዝሰርሕሉ ካብ ዝነበሩ ዓበይቲ ኣጀንዳታት ስለ ዝነበረ ኣብዚ ጉዳይ እዚ ኣይሰማምዑን እዮም ነይሮም ይኹን እምበር ዶናልድ ትራምፕ ካብ ኣሜሪካ ስነ ስርዓት ቀብሪ ንምስታፍ ናብ ሮማ ኣትዩሎ ጳጳስ ፍራንቸስኮስ ውን ቁኑዕ ሰብ ከም ዝነበረ ቃሉ ሂብሎ ባንዴራ ኣሜሪካ ውን ሎማዓንቲ ንኽብሮም ኣብ ፍርቂ ተሰቂላ ንኽትውዕል ትእዛዝ ኣመሓላሊፉሎ ብዘይካዚ ካልኦት መራሕቲ ሃገራት ዓለም ውን ናብ ከተማ ሮማ ኣትዮም ኣለዉ ሓደ ካብኣቶም መራሒ ዩክሬን ዘለንስኪ እዩ ዘለንስኪ ብምኽንያት ስነ ስርዓት ቀብሪ ጳጳስ ፍራንቸስኮስ ናብ ሮማ ምስ ኣተወ ን15 ደቂቕ ምስ ዶናልድ ትራምፕ ተራኺቡሎ ኣብቲ ናይ 15 ደቂቕ ምስ ትራምፕ ዝተዘራረበሉ ጉዳያት እቲ ቀንዲ ተባሂሉ ዘሎ እቲ ኣብ መንጎ ሩስያን ኣብ መንጎ ዩክሬንን ክብፃሕ ተደልዩ ዘሎ ተኽሲ ደው ናይ ምባል ስምምዕ እዩ ትራምፕን ዘለንስኪን ድሕርቲ ዝሓለፈ እዋን ኣብ ዋይት ሃውስ ቤተ መንግስቲ ኣሜሪካ ዝተረኣየ ዕግርግር ወይ ድማ ንዕቀት ፀርፊ ዝተሓወሶ ዝርርብ ንመጀመርያ ግዜ እዮም ብኣካል ዝራኸቡ ዘለዉ ብዘይካ ዘለንስኪን ዶናልድ ትራምፕን ከም ናይ ፈረንሳ መራሒ ኢማኑኤል ማክሮን ናይ ጀርመን መራሒ ኦላፍ ሾልስ ከምኡውን ናይ ጀርመን ፕሬዚደንት ፍራንክ ቫልተር ሽታይንማየር ተራኺቦም ኣለዉ ምስ ካልኦት ብርክት ዝበሉ ልኡኻት መንግስቲ ጀርመን ኣብ ሮማ ተራኺቦም ኣለዉ ብዘይካዚ ናይ ዓባይ ብሪጣንያ ንጉሳዊ ቤተሰብ ኣባል ዝኾነ ልዑል ዊልያም ነቲ ንጉሳዊ ቤተሰብ ወኪሉ ናብ ስነ ስርዓት ቀብሪ ኣቡነ የቅሬታ ጳጳስ ፍራንቸስኮስ ክሳተፍ ሮማ ተረኺቡሎ ናይ ቤልጅየምን እስጳኛን ንጉሳውያን ቤተሰብ ውን ኣብኡ ኣብቲ ስነ ስርዓት ተረኺቦም ከም ዘለዉ ፀብፀባት ይሕብሩ ኣለዉ ብዘይካዚኦም 130 ዝኾኑ ካርዲናላት ካቶሊካዊት ቤተክርስትያን ከባቢ 300 ዝኾኑ ኣቡናት 3700 ዝኾኑ ካህናት ውን
ኣብቲ ስነ ስርዓት ቀብሪ ክሳተፉ እዮም ካብ ደገ ዝመፁ ኣባላት መራሕቲ ሃይማኖት እውን ተረኺቦም ኣለዉ ካብ ሩስያ ዝመፁ መራሒ ሃይማኖት ኣብቲ ስነ ስርዓት ይሳተፉ ኣለዉ ጳጳስ ፍራንቸስኮስ ካብቶም ዝሓለፉ ጳጳሳት ፍልይ ዘብሎም ሓደ ሓደ ስራሓት ገይሮም እዮም ሓሊፎም ዘለዉ ካብቲ ዝልለይሉ ዓብይ ነገር ዝፈፀሞ መጀመርያ ኣብ 2013 ጳጳስ ኮይኖም ከም መራሒ ናብ ላዕሊ ምስ ደየቡ ብዕለት 5 ሓምለ 2013 ንመጀመርያ እዋን ጳጳስ ምስ ኮኑ ናይ መጀመርያ ጉዕዞኦም ናብ ደሴት ላምፓዶዛ እዮም ገይሮሞ እዚ ከዓ ነቶም ኣብ ማእከላይ ባሕሪ ናብ ኢጣልያ ንምእታው ክብሉ ሂወቶም ዝሰኣኑ ስደተኛታት ክብሪ ንምሃብን ከምኡ እውን ጸሎት ንምክያድ ኣብ ሓሳቦም ንኽሰፍሩን ንዓለም እውን ኣድላይነቱ ናይቲ ጉዳይ ክብደቱ ንምዕዛብ ዘካይድዎ ፃዕሪ እዩ ነይሩ ሽዑ እዋን ጳጳስ ፍራንቸስኮስ ኣብ ሓደ ናይ ስፖርት ኣዳራሽ ጸሎት ብምዕራግ ከምኡ እውን ዕምባባን ሽምዓን ናብቲ ባሕሪ ብምስንዳው ነቶም ስደተኛታት ብፍላይ ነቶም ኣብኡ ሂወቶም ዝሰኣኑ ስደተኛታት ዘኪሮሞም ውዒሎም በዚ ድማ ዓለም ሙሉእ ኣድናቆቶም ገሊጹሎም ኣብ 24 መጋቢት 2016 ድማ ኣብ ሓሙስ ጽግቦ ኣብቲ ናይ ድራር እዋን ከምቲ ጎይታና ኢየሱስ ክርስቶስን ብኣካልን ኣብ ዓለም እንከሎ ዘካየዶ ናይ እግሪ ምሕፃብ ስነ ስርዓት ንሳቶም እውን ነቶም ድኹማት ወይ ዝተረስዑ ዝተወፅዑ ዝተባህሉ ኣካል ሕብረተሰብ ዝኾኑ ስደተኛታት ኣጋር ብምሕፃብ እውን ኣዘራራቢ ኣርእስቲ ከፊቶም ነይሮም ኣብቲ እዋን ብ24 መጋቢት 2016 ጳጳስ ፍራንቸስኮስ ኣጋር ስደተኛታት ክሓፅቡ ከለዉ ናይ ዝተፈላለዩ እምነት ተኸተልቲ ዝኾኑ ንኣብነት ኣመንቲ ምስልምና ናይ ሂንዱ ኣመንቲ ከምኡውን ክርስትና ኣመንቲ ኣእጋር እዮም ሓፂቦም ናይ ኤርትራውያን ስደተኛታት ኣእጋር እውን ኣብቲ እዋንቲ ሓፂቦም ከም ዝነበሩ ይዝከር ጳጳስ ፍራንቸስኮስ ነዚ ዝገበረሉ ቀንዲ ምክንያት ፍቅሪ ከምኡውን ክብሪ ወዲሰብ ካብ ሃይማኖትን ዓሌትን ነፃ ኮንካ ሰባት ክትቀርብን ሰባት ክትኽብርን ከም ዘለካ ኣርኣያን ተምሳልን ንምዃን ኢሎም ዘካይድዎ ስነ ስርዓት ምሕፃብ እግሪ እዩ ነይሩ ጳጳስ ፍራንቸስኮስ ብሂወት እንከለዉ ኣብ ዝተፈላለያ ሃገራት ዓለም ብምኻድ ነቶም ዝተወፅዑን ብዝተፈላለየ ባህርያዊ ሓደጋን ብኩናትን ኣብ ሕማቅ ኩነታት ዝነብሩ ዘለዉ ኣሕዛብ ብምብፃሕ ኣፀናኒዖም እዮም ኣብ ንኣብነት ናብ ፊሊፒንስ ናብ ኣፍሪቃ ናብ ላምፓዱዛ ናብ ዝተፈላለያ ዝኾነ ሕማቅ ተረኽቦ ዘጋጠመን ሃገራትን ቦታታትን እናኸዱ ንብዙሓት ግዳያትን ውፅዓትን ኣፀናኒዖም እዮም ካብ 2013 ክሳብ 21 ሚያዝያ 2025 ዝሓለፈ ሰኒ ማለት እዩ ኣብ መሪሕነቶም ደው ኢሎም ድማ ብፅንዓት እቲ ዝተዋህቦም ተልእኾን ሓላፍነትን ኣብ ምፍፃም ክሰርሑ ፀኒሖም ሎሚ ናይ መወዳእታ ምስንባት መዓልቲ እዩ ስለዚ ከተማ ሮማ ኣብዚ ሰዓት እዚ ብፅኑዕ እንዳተሓለወት ጎደናታት ሮማ እውን ካብ መላእ ዓለም ዝመፁ ኣህዛብን መራሕቲ ሃገራትን ናይ ንጉሳውያን ቤተሰብን ኣብ ዝተረኽብሉ ሓደ ሰፊሕ ዝኾነ ናይ ቀብሪ ስነ ስርዓት ይካየድ ኣሎ ጳጳስ ፍራንቸስኮስ ከምቶም ዝሓለፉ ጳጳሳት ኣብ ቫቲካን ኣብ ቤተክርስትያን ቅዱስ ጴጥሮስ ክቕበሩ ድሌቶም ኣይነበረን ኣብቲ ንሶም ብሂወት እንከለዉ ደስ ኢልዎም ጸሎት ዘዕርግሉ ዝነበሩ ናይ ቅድስቲ ማርያ ማጆሪ ኣብ ከተማ ሮማ ዝርከብ ቦታ እዮም ክቕበሩ ተላብዮም ከምቲ ሶም ዝተላበይዎ ምክንያት ከዓ ሎሚ ኣብኡ ስነ ስርዓት ቀብሮም ክፍፀም እዩ ማለት እዩ እቲ ስነ ስርዓት ቀብሪ ኣብ ሰዓት እዚ እናተኻየደ ከሎ ኢና ነዚ ቪድዮ ንሰርሖ ዘለና በዚ ኣጋጣሚ ንኩሎም ኣመንቲ እምነት ካቶሊክ ዓለም ፅንዓት ይሃብ ንብል ጳጳስ ፍራንቸስኮስ እውን ኣብ ቀረባ እዋን ካልእ ተካኢኦም ጳጳስ ክመረፁ ምዃኖም ቫቲካን ይሕብር ኣሎ እቲ ናይ ምርጫ ስነ ስርዓት ዝተወሰኑ ኣብ መሪሕነት ዘለዎ ናይ ቫቲካን ኣካላት ብስቱር
ዘካይድዎ ምርጫ ይክኸውን ስለዚ ድሕሪ ስነ ስርዓት ቀብሮም ክንደይ ከም ዝወስዱ እኳ ብልክዕ ዘይተፈልጠ ኣብ ቀረባ እዋን ግን ካቶሊካዊት ቤተክርስትያን ዓለም ሓድሽ መራሒ ሓድሽ ርእሰ ሊቃነ ጳጳሳት ክትመርፅ ትዳሎ ከም ዘላ ተፈሊጡ ኣሎ ካብዞም ሕጂ ተስፋ ተገይሩሎም ዘሎ ጳጳስ ክኾኑ ይኽእሉ እዮም ተባሂሎም ዘለዉ ድማ ሓደ ካብ ኣፍሪቃዊ ሓደ እውን ካብ ፊሊፒንስ ኣለው ዝተፈላለዩ ካርዲናላት ተቐሪቦም ዘለው ስለዚ ኣብ ቀረባ ጳጳስ ሓድሽ ጳጳስ ክህልዋ እዩ ካቶሊካዊት ቤተክርስትያን ንሎሚ ግን እቲ ንሕና ብስነ ስርዓት ቀብሪ ጳጳስ ፍራንቸስኮስ ኢልና ዘዳለናዮ መደብ ኣብዚ ክንዛዘም ኢና ብረኽ መዓልቲ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ገብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي كطاوخي قنا مسلي فتحي